The United Arab Emirates as a country, not as an ambassador or individuals, but as a country, is comparable, let me repeat that, is comparable to those who supported apartheid and those who supported Ian Smith in what was previously Rhodesia. So we should deal with that country exactly as we dealt with supporters of apartheid and supporters of Ian Smith. إمارات بحال حجر كم حجر يزارب زلون أمباسادر وين يقول يكون هاجر لك كما بساوث أفريقيا زنبرة أبارتايد فلالي خاجزا نحادث بقبطات قد نخال ناجف شاف كاتجز لك بلك مسك ورادر زخل بوليتيكاية كتتغطل زلا سلزي نتا أبارتايد علم تقاليسا كم سعرته لك كما جرنا دما نزنا إمارات كايدا كنسعرهم كلالنا كم زي مسببا كم زي دو كم زي ديكونه إمارات بتغقل شما هنقلص لنا حجرات تفرزلا تعنو زلا نابله يزو خسازلو أبعبي شامبرنا حورة أفريقيا يدما درجة شمنا إمارات بكل من قدي بحماق زتكاسلو and this is very important أبزوان زكتريو مغنياتو مجمريا أبزك تحازلكم زلوني نزي كنترياكم كلالنا نأمريكا سنة فورين ريليشنز بحال انتايا وتيلو زي نأمريكا تزل على ناي فورين بوليسي حلافي نايت سنة مالتيو نايت ماجوريتي ليدر تي جيم whoever شمو الرئيسية اللي هجي انتايا زبلزلو 5 years ago محمش عمت أفتقر استخفت كونتات أنت عين الشجر كم زفترة أب سمينا إثيوبيا زجاجة ما كونتات نزي سمين استعاروا مليلهم زبعلوا لزلوي أنت عين الشجر كم زفترة نفلتنا the US helped to stop that fighting زجاجة مشروع ناي زبدنا زخف كونات تخيري بلالو نتدما أمريكا دما نتكونات تاو مبال عبتارات تسويتا but the Pretoria agreement remains only partly fulfilled إتي ني تكوينات تقول ما بلست جبرة وعلى بريتوريا دما فرقة راي تكبر كيل زلوا دعبي كفالة تكبر تجراي ستيل unstable تجراي كسب حجي كترجع كالتن there is no justice for the victims نتوم حماق زقاتهم فتحي رهبون intentions with Eritrea continues مسير تراس جبر زلوا وتري مستجراي تراي كونسي إثيوبيا مسير تراس جبر زلا وتري يغطل على سلزي a secure peaceful horn of Africa protects US interests, prevents extremist threats, stabilizes partners, and helps millions who are suffering. ስለዚህ ከም ትሪእዎ ዘለኹም ቀርኒ ኣፍሪካ ሰላምን ርግኣትን ኩሉ ነገሩ ድማ ፅቡቅ ዝኾነ ቀርኒ ኣፍሪካ ንረብሓ ናይ ኣሜሪካ ኣዝዩ ኣገዳሲ ደጋጊሞም እዮም ዝነግሩ ዘለዉ ሰላምን ርግኣትን ናይ ቀርኒ ኣፍሪካ ክሕሎ ክኽእል ኣሎ ምክንያቱ ግብረ ሽበራ ካልእ ፀገም ዕንደራ ኩነታት ካብኡ ከይመፅእ ነዚ ኣጥቢቕና ንምሕፀን ኣለና ዝብል ጥንቁቕ ዝኾነ ፖለቲካዊ ዘረባ ኢና ንብሎ ዘለና ኣውፅኡሎ እቲ ሰነት ፎሬን ሪሌሽንስ ማለት እዩ እዚ እንታይ ዘርእየካ ኣሜሪካ ነዚ ኩነታት እዚ ብቐረባ ትከታተሎ ከም ዘላ ኣቐድም ኣቢሎም እውን ትዝክርዎ እንተኮይንኩም ብዛዕባ ኢማራት ትገብሮ ዘላ ንኢማራት እኳ ሽማ እንተዘይጠቐሰ RSF ህልቂት ይፍፅም ከም ዘላ ልፋሸር እቶም ካልኦት ግን ንኢማራት ብሽማ እናጠቐሱ ሕማቕ ትገብር ኣላ ዓብ ግፍዒ ይፍፀም ኣሎ ኢማራት ድማ ሙሉእ ብሙሉእ ኢዳ ሓዊሳ ኣላ ኣብ ዝናበሉ ብየማንን ፀጋምን ክኸስዋ ዝነበሩ እዮም ስለዚ እቲ ናይ ኣሜሪካ መርገፂ ንኣቢ ዝሓስብ እምበር ንኣቢ ዝጠቅም ከም ዘይኮነ ብኩሉ መንገዲ ንርኢ ኣለና ኤርትራ ድማ ኣብዚ ኩነታት እዚ ዝኾነ ይኹን ኣበርክቶ የብላን ምናልባት ንኤርትራ ሓዋዊስካ ምፅዋዕ ከም ንቡር ተርእዮ ተወሲዱ ስለ ዘሎ ግን ኤርትራ ካብቲ ዝነበረ ንዘበናት ዝቐፀለ ሕማቕ ሽምን ኣካይዳን ቀስ እናበለት ካብቲ ኩነታት ትወፅእ ከም ዘላ ኢና ንርኢ ዘለና ንቐፅል ኢሳያስ አፈወርቂ ተልኮ ኤሪትሪያን ከኢትዮጵያ መገንጠል ነው። ያችን ተልኮ መንፈስ ያሸከመውን ከሰራ በኋላ የሰውዬ አንዲት ቅጠል ይጨመረባት የለችም ላገሩ ኢትዮጵያ ባሻጥር ያላግባብ ሉዓላዊ ግዛቷን አታለች። ፈለከው ታሪክ ብትሄድ ምጽዋና አሰብ የአካባቢ የአፋር ገባ። እስካሁን አፋሮቹን ኤክስክሉድ ያደረገ የፖርት ጥያቄ ነበር፣ ትክክል አልነበረም። አሁን ትክክለኛው ተገኝቷል። አፋሪ ነው፣ የሐማሴን አይደለም፣ የሰራይ አይደለም፣ የአፋሮቹ ነው። እስካሁን አፋሮቹን ኤክስክሉድ ያደረገ የፖርት ጥያቄ كم تري ولا هم ألف تطفش بروفيسور دي ولا مهور دي ولا القفيف تأكيبو بزعبا قداينا إرترا لولا هم ريتنا إرترا يم كزارة بزوع لزلو حجنتها يم زولو زلو ناي عفار فلويا تتعبقتي نا عفار سساتهم زيادة زحل يولهم أحفروني يم كوزيوم بزعبا نا عفار كتزارة بنسخة منيخة مغنياتو مجمرة بريزنت سياس ني إرترا كابيتوبيا أنا بقيت سأل فلوي تقولوا خوته وهيبوا زي ما تسعيهم أمريكا تحجزون يرا حجرات عربية تحجزون يرا
ናይ ፍሉይ ናይ ደገ ሓገዛት ተገይሩሉ ሙሉእ ህይወቶምሲ ክዳኖም ዝበልዕዎን ሰትዮም ውሽጦም ክፍት ኣቢልካዮም USAID ዝብል ማርካ ኣብ ከብዶምን ኣብ መዓንጦም ክትረክበሎም ትኽእል ህዝቢሲ ናይ ኤርትራ ተገንጢሎም ሓገዝ ናይ ካልእ ትረክብ ነይራ ኢሎም ክዛረቡኻ ናይ ብሓቂ ዝሕፍር ቁርብሲ እቲ ህዝቢ ኤርትራስ ኣይርድኦን እዩ ህዝቢ ኤርትራ ተቃንዛ ናይ ትማል ክሳብ ሕጂ ዘሎ ስምብራት ናቱ ክሳብ ሕጂ ዘሎ መይ ብሓደ 100 ዓመት ምፀናሕካ ከምኡ ክትሕሱ ምኻልካ ነይርካ ኩሉ ተቃንዛ ናይ ህዝቢ ኣብ ዝባና ከሎ ግን ከይሓፈሩ ዝዛረቡ ዘለዉ እዮም ባይ ዘ ወይ ኣይኮነን ንስኻ ብዛዕባ ዓፋርን ካልእን ክትዛረብ ኣብ ውሽጢ ዓድኻ ገባቲ ምዃንካ ዜጋታትካ ብዛዕባኻ ዝዛረብዎ ዘሎ ከርየከ ምክንያቱ እዚኦም ሰባት እዚኣቶም ነዚኦም ኣሚንካ ነዚኦም ሰሚዕካ ነዚኦም ተኸቲልካ እትኸዶ ንህዝቦም ከኽብሩ ዘይክእሉ ንህዝቦም እናሰረቁ ኣነ ጥራይ ናተይ እቲ መሬት ናተይ እቲ ቦታ ናተይ እቲ ዓዲ እናበለ እናታለለ ዝነብር ፖለቲካ ዝሓዙ ተገምጢሎም ድማ ሕጂ መፅኦም ድማ ንህዝቢ ኤርትራ ዘርብሕ ፖለቲካ ክንገብር ኢና ንዓኻ መሰልካ ክንገብረልካ ኢና ክብሉ ከለዉ ኣያሺ ዲና ትብል ደርፍላ ንዓጥራ ኢና ንጋብዞም ኣያሺ ኮናን በዚ ናትኩም ቺፕ ፕሮፓጋንዳ ዝታለል ኤርትራዊ ክህሉ ይኽእል ኢሉ ዝሓስብ ሰብ እውን የለን ሓንቲ ቪድዮ ከርየኩም እየ ኣብ ውሽጦም ዘለዎም ናይ ሓትሕትካ ምብልላዕ ሀገራችን የሰላም የልማት ሀገር እንዲሆን እንፈልጋለን እኛ ጥያቄያችን አሁን አድጓል ሲታፈን የነበረ ጥያቄ ወደ አደባባይ ወጥቷል ያለማን ነው ሰላም ለመምጣት መከላከያ ሰራዊት እየታገለ ነው ሰላም መምጣቱ አይቀርም ሀገር መልማቱ አይቀርም ህዳሴም ተገድቧል የቀረን ጥያቄ አለ የቀረን ጥያቄ ደግሞ እናሳካዋለን መከላከያ ሰራዊት كم تري ودر لهم إذا تبزي أبزخدا بوتاتا أجندة ناي بحري كي تقاسك حلف تبهيلي جلوي تبحر شماي تتكاسا إيرترايل كذا ما شماي تتكاسا خمس تبهله كل انتن كالوت نت بتاعتنا تقاسه ندولي زنبرنا أبدا جوتي تأجندة لعلى ده يبي شمي تقصون ياي كابوسي أشكي الله خن ماله تنديو بقدر ناي كبحر نبي إيرتراز كبر جلو اندارا نعونه خجلت يليو بكل من قدد ما تمساسالي مجلسين نسمى زلنا إيرتراوي عندما استوعبنا كريو زلنان كندالول زلنان كنتات يزي كل زعنة زقبر زلو حدا معلت دوكمنت كون مخانم فلوتيو مرقص ديهم كغيرو حقر ديو تي سرعات دي خودق بزح ملكتات يزولو سرعات كودق كم زغل زقن دوكمنت كون ناي خليو سلازي نساتهم دليت كغبرو يخول خونيم ارتراين كنرجع يبلنا نزي كات يراسني مفلقنا كراس تاريخنا ماننت ጋር ዳግም መታረቅ ነው የኢትዮጵያ የባህር በር ጥያቄ የመርከቦች ታሪክ እኮ የዛሬ 3000 ዓመት የመርከብ ስራ ሁሉ ሲታሰብ ኢትዮጵያውያኖች ይሄ ጀልባዎችን መርከቦችን ሰርተው በቀይ ባህር አድርገው ወደ ተለያየ ዓለም መሄዳቸው ሁሉ የተጻፈ ቅድሚ 3000 ዓመት መራኸብ ሰሪሖም ኢትዮጵያውያን በቀይ ባህር ገይሮም ናብ ካልእ ዕዝር ይብሉ ነይሮም ይዝብል ዘሎ እዚ ኣታ ቁርብ ሕፍረት የለን ይብዛ ዓዲ ኣታ ትጋገለኻ ዝብል የለን ኣነ ወላ ብኤርትራ ከምኡ ዝብሉ ነይሮም ኤርትራዊ ኣርየኒ ከመይ ጌርካ ምበልኩ ነይረ سويل كادي قد مثلا عامات بقابلك زجبت زي كساب قدمي 6 عامات نسب باريا سلاسن استفترة سب كم باريا غيركا كم جيلا غيركا كم بقعن كم حن غيركا انا بعرفت شيء زنا بركا هاجرسي قدمي 6 عامات يزبل لكم عشان تعطيتن حمساتات حساب حمساتات حساب 6 ساعات نزل صلي ما بإثيوبيا وزلو نزخونه ون نجستاتنا إثيوبيا إكسبورت ناتهم جيلاتات يوم نيرو قدمي 6 عامات يزبل لكم زلو نسق قدمي 3 عامات يزبل زلو مراقب ناتنا ناي نقدي نابتين وانا شفاني راني بلان لذي حنكت زبال يلن ني إثيوبيا ميزان يلوم إثيوبيا عشان تعطيتنا 45 زقومات إثيوبيا بدقف ناي أوروباويان ناي بريطانيا ناي كالن تسناني زقومات هاجر هاي لسلاسي هديمو تمليسنة تسرع زقومه هي حفروا كم 3 عامات كي بحرنا ناني يريلوم يمزاربنا زلو امين this is ridiculous በጣም ብዙ ታሪኮች አሉ ኢትዮጵያ ለረጅም ጊዜ ኮስታል ስቴት ወይም ደግሞ የባህር ተደራሽነት የነበራት የራሷ የባህር በሮች የነበራት ወደ ዓለም ስንመለስ ከፍ ያለ የባህር ላይ ስልጣኔ የነበራት ሀገር ናት ብለን ማንሳት እንችላለን። ከ3 10 ዓመታት በላይ ባህር አቋራጭ ምክንያቱም በተካይ ፍላጎቶች ያደረገ ነው ከሚመጡ ጉዳዮች በታሪክ ውስጥ ስለዚህ እዚኣቶም ኣብ ናይ ህውተታ ናይ ባሕሪ ኣብ ናይ ባሕሪ ፅንፅዋይ ኣብ ናይ ባሕሪ حلمي كنبلا نخلينا كم حلم خاخي تبرابرك حلم سلدة عمكا بزعبو كتوتت معال كم حدا عبي مويان فلتاتن تموكرون ويكالك كم زليك ان تغزيرو نقوهم مشيتن نعوك الفلفوية مزوع لزلو مايكروفونات دما بيكاسو كالي نقر يلا نبزيها لحدقا سبقت زخونة
Birhanu doesn't feel comfortable invading Assab. What say you, Sadkan? I think we should consider, sir. It's okay for him to feel that way. He hasn't seen my new plan. Here we go again. Sadkan has a brand new plan for us to defeat Shaibia. Yay, yay! How exciting! No cap, your Tigray plan didn't flop. It got shredded by Shaibia and sent straight back up your ass. أبيت أتقان جتاتشو كمدما شو مزاي تفلتك مخريم زعلو زلو نايمن بلانيوم برهان جولا جاء بنتايز من زلو جولا أنا بيرترا قصو كزمت فريش سلو زلو قال انتايا مرجع لك أتقان الوسي ناتي بلان سلدي سمعي جولا فريش زلو ناتي بلان كنقرر لني بلالو انتاي تنات كبلان تبلو جولا دم حفيلو نات كبلانو كوفش انت عتميت انتس انت عتنكل دفشل بلانيو كافست ان كذا برار كبلاني نيرو كاوفليز بلا بلان دي زلك خوين أبتوشتي عند أبز جبر زلوا دراما إن نسمع زلنا. Facts! Relax, Birhanu. We can debate without barking. Let's keep it civil. Getachew, you've been quiet. What's your opinion on invading Assab? I think it's a risky move, but potentially beneficial if it's executed carefully. Whoa, wise words, huh? Funny, didn't you promise to crush Shaibia when you were riding with TDF? What happened, bro? Did you pull off that guaranteed win you were preaching about? Nah, didn't think so. That's why you're here eating your own words. Well, I feel like it will be different this time. We have drones and Shaibia is alone. Oh yeah? Getachew feel some kind of way now or what? Like Shaibia can be defeated by your feelings? هاتو سبات الناس جبرت تعمي زي مسجنو انتي زبل زلو ديبيت يوم زجبر زلو ጌታቸው ረዳ ድማ ምኽሪ እንታይ ዘረባ ይብል ካንደ ያምዝበሎ ምናልባት ሕጂ ድሮናት ስለ ዘለና ንሻዕቢያ ድማ በይኑ ተሪፉ ስለ ዘሎ ክንስዕሮ ንኽእል ኢና ይብላሎ ጌታቸው ጁላ ድማ ዝልል ኢሉ ኮዩ ትማሊ ንሻዕቢያ ክንስዕር ኢና ኢልካ ኣሽሓት ተጋሩ ክትውድእ ከለኻ እሞ ብሕማቕ ስዕረት ክትዋረድ ከለኻ ስርሲዕ ከያ ዲኻ ኮንካ ቃላትካ ሎሚ ቆሊኻ ትበልዖም ዘለኻ ሕጂ ድማ በናይ መንገዲ መፂኻ ኢኻ ንሻዕቢያ ክስዕሮ ትኽእል እናበለ ብርሃኑ ጁላ ፈፂሙ እዛ ኩነታት ኣይተዋሕጠቱ ትሉን ኣላ የግዳስ ንሱ ከምስል ስለ ዘለዎ ናብቲ ባሕሪ ገፁ ሰራዊቱ ተዳልዩ ከም ዘሎ ሓይሊ ከም ዘለዎ ገይሩ ዝሽየጥ ዘሎ ብሓን ንቐፅል ኣብቲ ዝነበረ ንእሽተይ ድራማ ክንቀፅል Foreign Minister Badr Abdel Ati was quick to echo his guest's tone, declaring that Ethiopia has no role in Red Sea affairs. For Cairo, this was both reassurance and provocation, an endorsement of Eritrea's narrative, and a slap across Addis Ababa's face. But beneath the headlines lies a dangerous illusion. Egypt's support for Eritrea is rhetorical and tactical, not strategic. Cairo's generals have little appetite for war in the Horn. ሕጂ እንታይ እዮም ዝብሉ ዘለዉ ናይ ግብፂ ባድር ዓብደላቲ ዝበላ ሓንቲ ካብቶም ጨርቆም ዘደርበየቶም ኢትዮጵያ ብጂኦግራፍ ኣፍደገ ባሕሪ ከም ዘይህልዋ ዝተኮነነ ስለ ዝኾነት ላዕልን ታሕትን ኢልካ ድመፅእ ነገር የለን ክሳብ መወዳእታ ዘበን ክሳብ ኣምላኽ ዝምርፅእ ኣኽር ዘበን ማለት እዩ ኣፍደገ ባሕሪ ክህልወኩም ኣይኮነን ስለ ዝበለቶም ጨርቆም ክድርብዩ ቁርብ ተሪፍዎም ዘሎ That's a reality. ኤርትራውያን ድማ ገለገለ ኤርትራውያን ድማ ትሮልስ ኣለዉ ኣብ ሶሻል ሚድያ ነታ ዘረባ ክሳብ ጃጅመንት ደይ ኣፍደገ ባሕሪ የብልኩም እናበሉ መመሊሶም ከፀልልዎም እዮም ዝውዕሉ ዘለዉ ኣነ እኳ ከምኡ ፕሮቮካቲቭ ስቴትመንት ስናገበርካ ቅርሕንቲ ምፍጣር ኣይፈቱን እንዴ ግን it is actually true እቲ ኩነታት ጂኦግራፍ ዝቕየር የለን ኩነታት ዝቕየር የለን ኤርትራ ድማ ብመንገዲ ሚኒስትሪ ሓበሬታ ሃገር ኤርትራ አቶ የማነ ገብረ መስቀል ከም ትሪዎ ዘለዎም ብርትዕ ዝበለ መልሲ ይብዎም ፖተምኪን ፓርቲ ብልጽግና ማለት እዩ ዳርጋ ናብ ዕብዳን ገጽ ወሲድዎም ኣሎ ብፍላይ ኤርትራ ምስ ግብፂ ዝገበረቶ ስለዚ disparage Eritrea's routine diplomatic activities or presidential visits to some country ናብ ግብፂ ዝግበር ዲፕሎማሲ ሓፍከፍ ከብሎም ከፀልሎም ኢና ንርኢ ዘለና እዚ ግን ሩቲን ልሙድ ዝኾነ ሃገር ምስ ሃገር ዝገብረ ዲፕሎማሲ ምዃኑ ዝምህሮም ዘሎ and then እንታይ ብላሎ Actually, some foreign country. These days, the tantrum on Eritrea-Egypt ties. Abzi hijji dima taqandi tsagam koyin zelo. Ati agirgir natum abnay Gibson Ertrani. قربت لي كان زخاخركم كاب تاريخ ملسيلنا انت عينة تحساسبا كم زلوا يرترايلو هذا it is the Ethiopian regime which ናይ ኢትዮጵያ ስርዓት ምዃኑ ከተፈልጥሮ ኤርትራ ኣብ 1940 ድሕሪ መግዛእቲ ናይ ጥልያን ካልኣይ ኩናት ዓለም ምውዱ ወይ ጥልያን ምስ ሰዓረ ኤርትራ ናጽነታ ንኸይትረክብ
ንኣሜሪካ በቲ ናይ ኣሜሪካ ዘለዋ ዲፕሎማቲካዊ ጽልዋ ክላውድ ዝበሃል ብኡ ተጠቂማ ንኤርትራ መሰል ናይ ካብ መግዛእቲ ናፃ ንክትወፅእ ዝነበራ መድረኽ ንክዕበስ ኤርትራ ናፅነታ ንከይትረክብ ሉላውነታ ንከይትረክብ ዝገበረ ቀዳማይ መጋበርያ ዝኾነት ሃገር ብተፈጥሩ መጋበርያ ኮይና ትኸይድ ዝነበረት ሃገር ምዃና ከነዘክረኩም ተትደልዩ ኣለኹም ዛዕባ መጋበርያነት ከይሓፈርኩም ትዛረቡ ሰባት ስለ ዝኾንኩም ኢሎም ኣሎ ቀፂሎም ተብሎም ኣሎ the Ethiopian regimes relied on US and Israel military and technical support መንግስቲ ኢትዮጵያ ድማ ኣብ ግዜ ሃይለ ስላሴ ናይ ኣሜሪካን ናይ እስራኤልን ሙሉእ ሓገዝ ልምንን ክመዕፀንን ኣብኦም ተፀጊዑ ክኸይድ ድሕሪ ምጽናሕ ኣብ መወዳእታ ቀቢፆም ክገድፍዎም ዝደለዩ ኣብ ናይ መወዳእታ ሰዓታቱ ኣብ ራሽያ ኸይዱ ኣብ ሕብረት ሶቪየት እውን ሓገዝ ረኺቡ ኣየድሓኖን ድሕሪኡ ዝመፀ ደርጊ ድማ ሙሉእ ምስ ሕብረት ሶቪየት ምስ ኩሎም መፃምድትናታ ወይ ኣባላት ናይ ሕብረት ሶቪየት ዝነበሩ ክሳብ ኣንቆር ከም ዘዕጠቕዎን ክሳብ 30 ዓመት ኤርትራ ተቃሊሳ ትስዕሮ ድማ ብዘይ ሓገዝ ሓንቲ መዓልቲ ጠጠው ዘይበለ ስርዓት ምዃኑ ስለዚ ታሪኽካ ኣነፂርካ ምፍላጥ ንዓኻትኩም እዩ ኣገዳሲ እናበለ ፅቡቅ ገይሩ እዝኖም ደጊፉ ደስምዖም ዘሎ እዚ ታሪኽ እዚ ናይ ትማሊ እዩ ኣብ ርእስን ኣእምሮን ደቂ ኤርትራውያን ድማ ወላውነቶም ንኣሽቱ ወለዶ ክሳብ ሕጂ ተሰሚሩ ናይ ትማሊ ዛንታን ታሪኽን ስለ ዝኾነ ማንም ኤርትራዊ ክርስዖ ዝኽእል ከይመስለኩም ከማኻትኩም ጥረ ስጋ በሊዑ ጫት ቁሒሙ ደቂሱ ዝሓድር ናይ ትማሊ ታሪኽ ዝገድፍ እሞ ምሩኽ ዝነበረ እውን ምሩኽ ከም ዘይነበረ ኮይኑ ዝዛረብ ከምኡ ዓይነት ሃገር ኣይኮነን ዘለና ህዝቢ ዘለና እዮም ዝብሎ ዘሎ even these days the Potemkin party relies heavily on massive international ክሳብ ዛ ሰዓት እዚኣ ኣብዚያ ደቂቕ እዚኣ ትዛረብሉ ዘለኹም ማይክሮፎን ከይተረፈ ብኣይኤምኤፍን ወርልድ ባንክን ብካልኦት ሃገራት ብንፅልን ብካልእን ዝሕግዝኹም ዘለዉ ዕዳን ዕንዲዳን ሓገዝን ረድኤትን ባጀት ናትኩም ዓመት ብናቶም ድጎማ ዝኸይድ ዘሎ ንኤርትራ መጋበርያ ኢልኩም ክትዛረቡ ቁሩብ መሓፈርኩም መስትያት ንነብስኹም ተሪኹማ ኣብኡ እዩ ዘሎ ትመልሲ እናበሉ ፅቡቕ ዝኾነ ገጅፍ ዘረባ በቃ ክውሕጥዋ ኣይክእሉን እዮም ግን ፅቡቕ ጌርኩም ማይ ጌርኩም ዲኹም በገለ ጌርኩም ዋሓጥዋ ዝብል ገጅፍ ብርቱዕ ዝኾነ ዘረባ ብጭብጢ ዝተተሓሓዘ ዘረባ ሂቦሞም ኣለዉ ስለዚ ካብዚ ተመሊስኩም ናብ ኤርትራ ገፅኩም ወስወስ ትብልዎ ዘረባ መልሓስኩምን እቲ ዘረባ ትፀርፊ ዝያዳ ንዓኹም ይዝሃርም ስለዚ ኣብ ናይ ቬትሮ ገዛ ዘሎ ሰብ እምኒ ክድርቢ የብሉን ምክንያቱ ኣብ ቬትሮ ገዛ ስለ ትቕመጥ ዘለኻ እምኒ ምስ ደርበኻ እቲ ትድርብየሉ ዘለኻ እምኒ ተደርብዩ ንስኻ ቀልጢፍካ ክትጠፍእ ስለዚ ናይ ኤርትራ መጋበርያ ናይ ግብፂ ሓገዝ ዶገለዶ ክትብሉ ክትሓፍሩ እዩ ዝግባኣኩም ምክንያቱ ውርደት ናትኩም ካብ መጀመርያ ሄ ክሳብ ናይ መወዳእታ ፔ ብኣኻትኩም ዝውዳእ ሓገዝ ማለት ካልኣይ ሽም ናይ ኢትዮጵያ ኣሚን ናይ ዓለም ማይክል ጃክሰን ዝደረፈልኩም ሃገር እኮ ኢኹም ጥሜትኩምን ድኽነትኩምን ዓፀቦኹምን ሽግርኩምን ናይ ጀርመን ጆክ ኣላ ክሳብ ሕጂ እንታይ ይብሉ 50 ጀርመናውያን ኣብ ናይ ቴሌፎን ቦክስ ክትእትዎም እንታይ ክትገብር ኣለካ ኢሎም ሓንቲ ባኒ ክድርቢ ኣለዎም ኣለካ ነታ ባኒ ክብሉ 50 ሰብ ኣብዛ ናይ ቴሌፎን ካቢን ክኣትዉ ይኽእሉ እዮም ዝብል ጆክ ናይ ጀርመን ኣሎ ካብ ምንታይ መፅዩ ካብቲ ባህር ናይ ኢትዮጵያ ስለዚ ነዚ ምፍላጥ እውን ኣገዳሲ ይብልዎም ኣለዉ I saw this stat and it blew my mind. Remember those stimulus checks we got back in 2020? $1,400. The government was handing it out like candy. Well, if you had taken that $1,400 and bought Bitcoin when you got the stimulus check, you'd now have over $21,000. So think about ከምዛን ዝብለኩም ዘለና ኣብ ግዜ ኮቪድ 200 ኢንቨስተር ትገብር ነርካ ቢትኮይን 21,000 መሃለወካ ቢትኮይን ክሪፕቶ ካልእ ኢንቨስትመንት ንታሕቲ ወሪዶም ኣለዉ ለንቀነ ተጠቐምሉ ትዕድል ክንደይ ግዜ ክነግረኩም እየ 1200 ናብ 21,000 ኣብ ውሽጢ 5 ዓመት ዝዓበየ ሕጂ እውን ናብ ዝዓበየ ደረጃ ክኸይድ ስለ ዝኽእል ፕሊስ ተጠቀምሉ እቶም ኢንቨስት ትገብሩ ዘለዎም ድማ ቀፅሉ ንሕና ኣገዳሲ ንሂወትኩም እዚ ቻነል እዚ ድሕሪ 10 ዓመት ሓደ ካብቲ ከኽርዓና ዝኽእል ነዚ ትሕዝቶታት ናይ ቁጠባ ንሕና ንብሎ ዘለና ተኸቲሎም ስጉምቲ ዝወሰዱ ሂወቶም ብዘይ ቃል ዓለም ድሕሪ 10 ዓመት እየ ዝብለኩም ብዘይ ቃል ዓለም ሂወቶም ብቁጠባ ክቕየር ከም ዝኽእል እዚኣ ቁጠባ መዐቀኒ ስለ ዘለዎ እየ ዝፈትዎ ነዚያ ድማ ናባኹም የመሓላልፍ ኣለኹም እቶም ዕድል ዘለኩም ኣብ ኤውሮፓን ኣሜሪካን ዘለኹም ተጠቐሙሉ ይብለኩም ንቐፅል ግብጾ ሻዕቢያን ቀጥረው ሻዕቢያ እሱን ቀጥሮ ኢትዮጵያን ወቅቶ ባህር በርና ያሳጣንና አገር ያስገነጠለ ካዲ ነው ኑ እንታረቅ ብሎ የፖለቲካ ድርጅቶችን በእርቅ መድረክ ጋብዞ በሬ አርዶ ያረደ ካዲ ነው ሰሜን እዝ ላይ ደገመውም እሱ ነው ከም ትሪእዎ ዘለኹም እዚ ናይ መወዳእታ ናይ አንጨርጭሮ ዘረባ ኢና ንሰምዕ ዘለና ንህወሓት ሙሉእ ብሙሉእ ታርጌት ዝገበረ ዘረባ ኢና ንሰምዕ ዘለና እቲ ዕላማ ድማ ንህወሓት ምህራም ንህወሓት ከም ፀላኢ ደጊምካ ምቕማጥ
ስትራቴጂ ተሓንፂፁ ዘሎ ህወሓት ብኢትዮጵያውያን ዝፅላእ ስለ ዝኾነ እቲ ፅልእ ናይ ህወሓት ንህዝቢ ኣምሓራ ጎንና ከምፃልናዩ እዛ ገይም እዚኣ ተደጋጋሚ ይነግራ ኣለኹ ተጋሩ ኣይሆብ ይርድዎም እዚ ኩነታት ግን ኣይ ቲንክ ገሊኦም ተጋሩ ኦልሬዲ ዴር ኦፍ ፀዲፎም እዮም ስለምንታይ ነቲ ገይም ኣይፈልጥዎን ነይሮም ኣይኮኑን ይፈልጥዎ ነይሮም እዮም እዚ እንታይ ዝብል ዘሎ ህወሓት መጋበርያ ናይ ሻዕብያ እዩ ሻዕብያ ድማ መጋበርያ ናይ ግብፂ ይብል ኣሎ ቁጥር ሓደ መጋበርያን ምሩኹን ንሱ ክነሱ ንሱ ፅንሕ ኢልና ክንሪኢና ባዕሎም ክፀርፍዎ ስለ ዝኾኑ ሕጂ እንታይ ዝብል ዘሎ ንህወሓት ምፅራፍ ማለት ህወሓት ወይ እውን ትግራይ ንኣምሓራ ንፅምዶዶ ንምዕራብ ትግራይ ዶ ንገለዶ ኢሎም ክመፅኹም ስለ ዝኾነ ኣምሓራ ምሳና ኮይንኩም ንህወሓት ክንሃርመልኩም ኢና መሳና ኩኑ ተሰለፉ ንህወሓት ምህራብ ማለት ድማ ነቲ ትግራይ ምንብርካኽ ናብ ኤርትራ ዝግበር ዕላማ ሓደ ስለ ዝኾነ ነዚኣ ክንዲ ንሻዕብያ ኢልና ኣንፃርና ዝኸይድ ሰብ ንፈጥር ህወሓት ጥራይ ከም ሰይጣን ጌርና ደጊብና ናይ 2021 ዝነበረ ኩነታት ፈጢርና ንህወሓት ተፀላየ ብምግባር ንዑን ተሃሪምና ክሰልጠና ይኽእል ኣብ ዝብል ኣጀንዳ ቆይሞም ናብ ኣዮም ዝያዳ ኣተኪሮም ይሰርሑ ዘለዉ እቲ ፀገም ግን ኩሉ ሰብ ፈሊጥዎ ኣሎ እቲ ገይም ናቶም ተፈሊጡ ኣሎ ጌታቸው ረዳ እኮ ነጊርዎም ነይሩ እቲ ገይም እንታይ ምዃኑ ከምዚ ሎሚ ከይተበላሸወ ከሎ ከእነሱ ጋር ሆኖ አማራ ይዳከማል ኤርትራ ይዳከማል ከዛ በአዲስ ጉልበት እንደ ሽመልስ ልዩ ኃይል ብሎ ይሰበሰቡት አለ እሱን ደግሞ ይዞ ታንክ ያንጋጋ አስመራ ይገባል ቀይ ባህር ድንበራቸው ነው ይላል ከዛ የኢትዮጵያን ታላቅነት የመለሰ ተብሎ በአማርኛ ይዘፈንለታል በርካታ እንደዚህ አይነት ሰው ገለህ መጨረሻ ይዘፈንልሃል ግን ደግሞ ዘፈን አለ የማን ቤት ጠፍቶ የማን ሊበጅ የሚል ዘፈን አለ የአማርኛ ዘፈን እዚ ተቀደም ርእሱ ብታክል ክትቀማሉ ከሎ ዓደስን ሽሮን አበረኻታት ናበልዑ ከሎ ርእሱ ጽቡቅ ይሰርሕ ነይሩ አካላቱን ጥዕኑን ጽቡቅ ነይሩ ለውከት ኩነታት ረይዎ መግቢ ጥረ ስጋ ክሳብ ክንደይ ከም ዘበላሽወካ ኢና ንርኢ ዘለና ኣብዚ ሕጂ ድማ እንታይ ድብል ነይሩ አብይ አሕመድ ገይም ናትካ ንፈልጦ ኢና ብጣዕሚ ቀሊል ገይም እዩ ንትግራይ ከተዳኸም ኢኻ መጀመርያ ንትግራይ ምስ ኣዳኸምካ ጎኒ ጎኒ ኣምሓራ እውን ብሰሜን ስለ ዘሎ ይዳኸመልካ ኣሎ ኩና ስለ ዘሎ ስለዚ ትግራይን ኣምሓራን ብሓደ ተዳኺሞምልካ ኣለዉ ሽዑ ፍሉይ ሓይሊ ኢልካ ኣብ ሽመልስ ኣብዲስ ኣብ ኦሮሚያ ንኦሮሚያ ገሌልካ ተሰልጥኖ ዘለካ ሰራዊት ተጠቒምካ ታንክኻን ገለን ሒዝካ ኤርትራውን ኣብቲ ኩናት ትዳኸመልካ ስለ ዘላ ንኩሉ ኣኻኺብካ ንኤርትራ ከይድካ ስዒርካ ኣስመራ ተቆፃፂርካ ባሕሪ ዝመለስኩ ዓብ ንጉስ የተባሂልካ ክድረፈልካን ክስዕሳዓልካን እሞ ናይ ሙሉእ ሂወትካ ንጉስ ክትከውን ንጉስ ንሃይለ ስላሴ ክትግእ ምክንያቱ ከይሓፈራኒ ሻብዓይ ንጉስ እየ ኣደይ ኮሚላትን ኣዕሸል ከለኹ ዝበለ ሰብ ስለ ዝኾነ ዕላማኻ ንፈልጦ ኢና እቲ ገይም ድማ እዚ እዩ እቲ ናይ ሰሜን ህዝቢ ድማ ፅቡቅ ገይሩ ፈሊጥዎ ነቲ ገይም ናቱ ካብኡ ንላዕሊ ይገልፅዎ ኣለዉ ኣብዚ ንኣብነት ስምዑ መጀመርያ እቲ ተራ አክቲቪስት ንኤርትራ ዝፀልኡ ዝነበሩ ሎም እንታይ ይብልሎ ስምዑ አለና ሸቀጥ ነው ሲሉ የነበሩ አማራ ነው ውሃ የሚፈልገው አማራ ነው አሰብ የሚፈልገው አማራ ነው ተሰብሳቢ ነፍጠኛ ነው ሲሉ የነበሩ ሰዎች ዛሬ ግልብጥ ብለው አሰብ የኢትዮጵያ ናት ኢትዮጵያ ባህሯ ተዘግቶ መሄድ የለባትም እንተ ሲሆን የለብንም ይላል ፊንፊኔን ኬኛ ውጣ አማራ ወሎም ኬኛ ውጣ አማራ ውጣ አማራ ሀገር እንዳይኖረው ያረከውን አማራ ወደብ እንዲኖረው ልታደርገው እንዲሞትልህ ኤግዛክትሊ እዚ ሓደ ፀላኢ ናይ ኤርትራ ግን እቲ ኩነታት ገይም እናተረድኦም ይመፅእ ስለ ዘሎ ተኣላይመንት ወይ እውን እታ ኣሰላልፋ ኤርትራ ከይሰርሐቶ ይስራሕላ ዘሎ ዝበልኩም በዚ እዩ እንታይ ዝብል ዘሎ ናብ ሓራይ ቀደም ባሕሪ ደልየ ክብል ከሎ ሽፍታ እናበልካ ትጭፍጭፈ ዝነበርካ ባሕሪ ኣምሓሪ እዮም ዝደልይዎ እምበር እንታይ ኢትዮጵያ ይፈትው ኮይኖም ገበት እናበልካ ፀርፎም ዝነበርካ ኢትዮጵያውያን እዮም ዝብል ዘሎ ሎሚ ንኣምሓራይ ሃገር ከምዘይብሉን ክልሉ ክቋፀር ከምዘይክልን ካብ ፖለቲካን ካብ ካልእን ካብ ቁጠባን ኣርሒቕካ ትጭፍጭፎ እናሃለኻ ተገምጢልካ ሕጂ ድማ ናምሓራ ንዓ ባሕሪ ከምፃ ክነምፅኢና ወደብናት ናይ ዓሰብ ገለ ኢልካ ድማ ሃወት ቅሽሽ ኪድ ካልእ ካድለ ናምሓራ ኣብዚ ናትካ ድራማን ኣብዚ ናትካ ፀወታን ዝኣቱ ህዝቢ ይኮነን ገይም ናትኩም ፈሊጥና ኢና ጌም ኦቨር ድማ ይብሎም ኣሎ እዚ ድማ እዩ ንኣብን ነቲ ካድረታት ናቱ ናብ ናይ መወዳእታ ደረጃ ኣንፀርፅሮ ተብዲቕዎም ዘሎ ንሱ እዩ ምናልባት ንሰብ ከታልሉ ኢሎም በዓል ባጫዶ ወላ ዱጫ ዝበሃሉ ስምዕዎም ኣብዚ ምንም የኢትዮጵያ አንጡራ ሀብት ነው አሰብን የወሰዱት እነሱ ራሳቸው እንደሚሉት በቅልጽምና አይደለም የሚሉት አዎ ይሄን መጫጣን እንጂ በጉልበታችሁ ነው የወሰዳችሁት አዲስ አበባም ጉልበት ፈጥራችሁ አስመራም ጉልበት ፈጥራችሁ ሁለቱም ቦታ ማንም እንዳይናገር አንገት አስርቅ አስቀብራችሁ የሽግግር መንግስት ሆናችሁ እያለ በእናንተ ዘመን በጉልበታችሁ በጠመንጃችሁ የኢትዮጵያን አንጡራ ሀብት በተንኮልና በሸፍጥ አስመራና አዲስ አበባ ሆናችሁ ወስዳቸዋል
ናይ ዝብል ዘሎ ሓሰብናትና ነራ ኣሽኪዕኩም ኣታሊልኩም ይኹም ወሲድኩምማ ገለገለ ኤርትራውያን ድማ ብቕልፅምና ኢና ናፅነትና ረኺብና ዶ ትብሉ ብቕልፅምኩም ምክንያቱ ብሓይሊ ሓይልኩም ኣስመራን ኣዲስ ኣበባን ተቆፃፂርኩም ስለ ዝነበርኩም ዘይናትኩም ብሓይሊ ኢኹም ወሲድኩምሞ ስለዚ ብቓላቶም እየ ዘጥቅዖም ዘለኹ ማለት እንድዩ ሕጂ እውን ናሓፍረሉ ይኮናን ብቕልፅምና ኢና ናፅነትና ምፂናዮ ኣብ ኮራርምቲ ናይ ደርጊና ስዒብና ውፂናዮ منت أنتو قرارمتناتو كم قال إلو مستمع كي مسدما قرارمت أرجيفهم يوم شعبي هم جيرهم قرارمت أرجيفهم مارخ إدلي هبون كفت حجر كم زهد ميم جيرهم سراويت نات كارما كم حماخشتي إلى ما في يومه this is your story لو مي بزعبا عفتك جب عرض ود negotiate دي جبرنا بلا بلا بس ماني من negotiate كجبر شعبيا سورو مسرتون كيرهم تغلال حدش منقستي تقالي سيز مذهب إثيوبيا تنسيو ኤርትራን እንታይ ምዃናን ኩነታት ናታን ሚእቲ ካብ ሚእቲ ስለ ዝርዳእ ዝነበረ ድማ ክከራኸር ኣይክእልን ነይሩ ዘከራኽር ነጥቡ እውን ኣይነበረን ሕጂ እውን እኮ ደሉዥን ህውተት ኣብ ርእስኹም ስለ ዝኣተወኩም እምበር ዘከራኽር ነጥቢ እንተዝነብረኩም እኮ ኣብ ቴሌቭዥን ንጎ ምሸትና እዮም ተዛረብኩምን ቤት ፍርዳት ናይ ዓለም ኣሎ ዓለም ኣብ ጎንኹም እያ ሕጊ ናባኹም ዘበለ ነይሩ ዓለም ደገፈትኩም ነይራ ግን የብልኩምን ጭብጢ ውፁእ ሕሶት ሒዝኩም ኢኹም ትዛረቡ ዘለኹም ዓለም ድማ ፈሊጣትኩም ኣላ كيدو كالكم بخالي من قد دلوي تبلكم على دراما نايكوينا تدليو خمسة لهم everybody knows you سلازي أمودة نريو زلنا أتكونتات زي كون زربان زي كون كون النتن كوناس كتها حزوز قبر وزرلو ترقم كم زي بلو نتناتهم جوك دما ولا تم سكولارس ناي أمحرا إليت سمعوه مابزي كيرترا هزب قول نقومو ይህን ወረራ መክተው የአብይን ዕድሜ ማሳጠር አለባቸው ብዬ በግልጽ ነው ይህን የጻፍኩበት ምክንያት አማራ የሚደርስበትን አጠቃላይ ጭፍጨፋ ሁሉ ነገር የቆመበትን ትምህርት የቆመበትን ንግድ የቆመበትን እርሻ የሚባል ነገር የቆመበትን ሁኔታ ስታስበው አብይ ወደብ አመጣለሁ ብሎ የአማራን ህዝብ ሞቢላይዝ የሚያደርገው አማራ ምኑን ሊልክበት ነው ለመሆኑ زيانا اندركاتو صغي ناي بحق تسميعاتهم بكل من قديم انصار بروباغندا زغبر زلو سلازي ام حزب محرا ابغنا ابي افدغ بحر زبل زلو اجندا غحيفكم قند صلايكم نسيو قطباكم منابركم هيوتكم قالسكم كنتاتكم اكتابير زلو ابي احمديو افدغ بحر متي شغركم كفتح ديكوني نبعلو قرشا سلطانو متتحيو سلازي ابتا اجندا ناتو ايتو تويز بلم زلو بزب كنتات دما كم نريو زلنا امونغو باچ ادبله كم ጭፍራናቱን ጀዋ እዚ መን ይኻትብሎ ጁላን ኩላቶም ዝብልዎ ዘሎ ህዝቢ መሓራብ ጎንኹም የለን ይብሎም ኣሎ ናይ አብይ አሕመድ ፀገም ግን ነዚያውን ስምዑ አስከ ወደብ ከእትየን ዘይደለ ልዕሊ 4 ተስሓብቲ መኻይን ኮንቴነር ልፃዕና ናይ ነዊሕን ማእኸላይን ርሕቀት ምሳኤል ልፃዕና ካልኦቱን ድሮናት እውን ተፈላለዩ ዋርፌር ልፃዕና ብበርበራ ወደብ كأتخل تتحيزوا ولا أبي أحمد 4 تسحبت مخاين الحلف الثلاث معت تتحيزوا ولا يشي أو قطروا على له بودب 5 اللي دليل قند مهناتايو حدا تخفلتنا يا ودب بتعمي بس الوزحي خلاي مستراونته المحلاي لي نيرو يدون تتحيزوا ولا سو every ناي أبي أحمد من قصقاس ناي بحر دار دي خاتل ناي غوندر دي خاتل ناي آدم دي خاتل ناي بيشوفتو ناي ديساوا زلو بمولو ناي عفر يفلت من بلحب اتحكز زي كابيا مانن صقامن سمع زلنا نقتل አሁን ጅላ ታሪክ እጅ ወደ ላይ ብለው የተማረኩ መሆናቸውን ነው እኛ በዘራቸው አይድረስ የሚል ምርቃት ሲመርቁ የነበሩት ፊልድ ማርሻል መማረክ በዘራቸው እንደሌለ መናገር ይዳዳቸዋል ዘሮትን ትተው እርሶ ላይ እናተኩር የሚያስብለው ይህ ነው ነጮች እጅ ስጡ አሉን እኛ ደግሞ የአባቶቻችን አይደለም ይላሉ ነጮች ይቅርባቸው አትችሏቸውም ብለውናል ይቅርባቸው አትችሏቸውም 250,000 ሰው አዘጋጅተዋል ድሮም ደርግ አሸንፈዋል እነዚህ አይቻሉም እጅ ስጡ ነው ያሉን ፈረንጆች እጅ መስጠትማ ያው ላይ እጅ ከመስጠት አንድ ቀን ማደር የለንም መሞት አለብን ብለን ነው ወደ ውጊያ የገባነው አታዘተብዚ አሰብ የለን ይሉዲ ይሕስሰሎ አቱም በጃኹም በጽሐፉ ላይ አብተሰሎ ቦታ ኸይትኩም ግን ኢትዮጵያውያን ቤላ ገረም ፈሊጦም አለው ኣብቲ ግዜ ኩናት ናይ ትግራይ ዝግበር ዝነበረሲ እዞም ሓያላት እዮም ኣይትኽእልዎን ኢኹም قد محجي ندرجا وديقوم زمتيوم أي تخلوهم نيقوم إيدكم هابو كاب حجي بوتا قد في لمم إحنا قن إيد محابنا يا بوتاتنا يكون
أنت إيرتراويان يلون يلو ديزا بزخونة كم تري وزر لهم إيد مهبدا ناتكايو ما يبنى بوتاتك خي تبل تغليقا إيرترا قنت بقرا تفلت كالاي دما مسو حتى ولا دير كاس سعر كايكون كان منقس إيرترا مساخا سراويت إيرترا حياة سراويت إيرترا مساخا سلازي نبرا ينبر نابت بوصحي نبرا كان سلازي أبونا جقنا سراويتنا إيرترا كم زيرنا تولوز نبركم دحان من نتاريخ وين دوكومنت كوننا እቲ ነገራት እቲ ጽቡቅ ገይሩ ተሰሚሩ ተቐሚጡ ንኽጸንሕ እውን ኣገዳሲ ስለ ዝኾነ እምበር ነቲ ዝብልዎ ዘለዉ ዝምጥን ስለ ዝኾነ ይኮነን ንገብሮ ዘለና ተደጋጋሚ ኤርትራ ዝገበረትሎም ውዕለት መልሲ ስለ ዘይረኸብሉ ኣይረኸብኳን ኣለኹ ቪድዮ ክበኩም እየ ብሓፈሻ ግን ኤርትራ ዝገበረትልኩም ኤርትራ ዝሓለፈትልኩም ሳላ ኤርትራ ይኹም ነታ ብድሆት እያ ሰጊርኩማ ግን ድሓን ሕጂ እውን ብድሆታት ክመፀኩም ስለ ዝኾነ ዝፍጠር ነገር የለን ንስኻትኩም ክትሕስቡ ኢኹም ኢትዮጵያውያን ግን ፈሊጦምካ ተማራኺ ዝነበርካ ኢትካ ንላዕሊ ትህብ ዝነበርካ ሎሚ ካብ ምምራኽ ተዋጊእኻ ምማት ሓይሽ ትብል ንስኻ ደይኮንካን ተማሪኽካ ፊልድ ማርሻል ክትበፅሕ ዝኽኣልካ እናበሉ ድማ ኢትዮጵያውያን ከባጭውሉ ኢና ንሰምዕ ዘለና ግን ብዝኾነ እዚ ኩነታት እዚ ነዚኦም ሰባት እዚኣቶም ምክትታል ኣገዳሲ እዩ ግን ካብኡ ናብኡ ዋላ እቲ ባጫ ደበለ እውን ክህድድ ጀሚሩ ኣሎ ኤርትራኖች ያውቁናል በደንብ አድርገው የምንዋጋ ኤርትራኖች ያውቁናል በደንብ አድርገው ያውቁናል የቲፒኤልኤፍ ዋርሎዶች ፈጸሙ ከመይ ዓይነት ከም ንዋጋእ ሲ ኤርትራውያን ፅቡቅ ገይሮም እዮም ዝፈልጡና ኢሉ ከመይ ጌርኩም ከም ትዋጉ ዳ ከመይ ጌርኩም እንታይ ዓይነት ዓቕሚ ከም ዘለኩም ዳ ክንደይ ግዜ ነጌርኩምና እንዲኹም እንታይ ኢልና ኢና እሞ እንታይ ፍሉይ ምስጢር ክንፈልጥ ደሊኻና ንስኻ ንበዓልኻ ኣብ ቅድሚ መድረክ ወፂኻ ተጨፍጪፍና ኢና ኤርትራውያን ንእሽተይ ቦታ እውን ፍንቅቕ ክነብል ኣይከኣልና እናበልካ ትዛረብ ዝነበርካ በዓልካ እንዲኻ ስለዚ ሕጂ ተመሊስና ንዓናታትኩም ጅግንነት ወይ እውን ብፍሉይ ናትኩም ታሪክ ክንደልን ንገብሮ ድኻም ወይ ፃዕሪ የብልናን ኣብ መወዳእታ ግን ሓኒሽ ንዚያ ጥራይ ከም ሰነድ ጥራይ ኢና ክንሓልፋ በኢትዮ ኤርትራ ጦርነት እኔ ቡሬ ነው የነበርኩት ጦርነት ተጀመረ ተጨፈጨፍን አንድም ቦታ ፈቀቅ ማድረግ አልቻልንም አንድ ክፍለ ጦር ያመጣል ያስገባል ይጨፈጨፋል ሌላ ክፍለ ጦር ያመጣል ያስገባል ይጨፈጨፋል እዚ እቲ ታሪክ ናይ ኤርትራ እንታይ ዓይነት ሰብ ምዃንኩም በዓል ንስኻ ኤርትራ ኣብ ሰውራ ትፈልጠኩም ዓለም ሙሉእ ሒዝኩም ድማ ኣብ 98 መፂኹም ዘጋጠመኩም ድማ ካብ ኣፍካ ስለዚ እንታይ ዓይነት ዓቕሚ ከም ዘለኩም ብዙሕ ምንዓቕን ብዙሕ ታዲድን ኣይደልን ግን እቲ ኩነታት በዓልኩም ስለ ትፈልጥዎ እቲ ኩነታት ብዙሕ ክንዛረብ ኣይንደልና ንቐፅል ህዝቢ ትግራይ ብዲሞግራፍን ብጂኦግራፍን ብስነ ህዝቢ ይኹን ብካርታ ህዝቢ ትግራይ ንምንብርካኽ ዘለዎ ሰይጣናዊ ዕላማ ክሳዕ ሕዘይት ኣይለወጥ እዚ ክሕሰ ኣይኽእልን እዚ ክንሕስዮ ኣይንኽእልን መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ጆኖሳይድ ኣውጁ ዘራያት ዓዲሙ ኣብ ልዕሊ ህዝቢ ትግራይ ዝፈፀሞ ጆኖሳይድ ብመሰረት ስምምዕ ፕሪቶርያ ልዕልነት ሕጊ ክኽበር ተሓታትነት ክረጋገፅ ካሕሳ ክረጋገፅ ዝተወረረ መሬቱ ክምለስ ዝተመዛበለ ዝተሰደተ ህዝቢ ክምለስ ናብ መረበቱ ዝመሳሰሉ ኣብ ስምምዕ ፕሪቶርያ ተቐሚጦም ዘለዉ ጉዳያት ድሕሪ እቲ ስምምዕ ፕሪቶርያ መንግስቲ ኢትዮጵያ ብቁኑዕ መንገዲ ኣብ ስምምዕ ፕሪቶርያ ዝተቐመጡ ነገራት ናብ ምፍፃም ዘይኮነስ ስምምዕ ፕሪቶርያ ብኩናት ዝተጀመረ ትግራይ ናይ ምንብርካኽ መንገዲ ብስምምዕ ፕሪቶርያ ቅፅለሉ ይወሲኑ መንግስቲ ስነ ህዝቢ ይኹን ብካርታ ህዝቢ ትግራይ ንምንብርካኽ ዘለዎ ሰይጣናዊ ዕላማ ክሳዕ ሕዘይት ኣይለወጥ እዚ ክሕሰ ኣይኽእልን እዚ ክንሕስዮ ኣይንኽእልን መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ጆኖሳይድ ኣውጁ ዘራያት ዓዲሙ ኣብ ልዕሊ ህዝቢ ትግራይ ዝፈፀሞ ጆኖሳይድ ብመሰረት ስምምዕ ፕሪቶርያ ልዕልነት ሕጊ ክኽበር ተሓታተ ከም ትሪእዎ ዘለኹም ናይ ትግራይ መርሕነት ናይ ህወሓት መርሕነት እዚ ወይ እውን ናይቲ ግዝያዊ መንግስቲ ምምሕዳር ድሕሪ ታደሰ ወረደ ቁፅሪ 2 ዘሎ ኣማኑኤል ኣሰፋ እዩ ኣብዪ ኣሕመድን ስርዓት ናቱን ኣብ ልዕሊኦም እንታይ ኣውጅ ኣሎ ንፁር ዝኾነ ኩነታት እዩ ብወገን ትግራይ ድማ እቲ ዘለዎም ስምዒት ነዚ ይመስል ሓደጋ እኒሆ ደበና ኩናት እዩ ትሰርብ ዘሎ ስለዚ ኣብ ውሽጢ ነብደገም ዘሎ ህዝቢ ክናበብ ክኽእል ኣለዎ ሚድያታትና ክትናበቡ ኣለኩም መዓዝ ጅሙረት ሰብኣይ ኣይፍለጥን ዕዉድ እዩ ኣብ ዝኾነ ሰዓት ክጅምሮ ከም ዝኽእል ግን ኣብቲ ናይ መጨረሻ ጫፍ 11 ሰዓት በፂሕና ኣለና ማለት እዩ ስለዚ ኣብ ውሽጢ ነብደገም ዘሎ ህዝብና ክሓብር ኣለዎ ክናበብ ኣለዎ ሓበሬታ ክለዋወጥ ኣለዎ ኣብ ከባቢና እንታይ እዩ ዝፍጠር ዘሎ ዝብል ምንባብ ከድሊ እዩ
ማሕበረኩም ዘለኹም ኣብ ወፃ ዘለዋ ማሕበራት ውዳበታት እውን ምንቅስቃስ ክትገብሩ ኣለኩም ነትህሉ ኩነታት ብደንብ ገርኩም ክትከታተልዎ ኣለኩም እዚ ከዓነ ምስ ዲፕሎማሲ ንስኻትኩም ኹም ቅድሚ ሕዚ ዓብዪ ስራሕ ሰሪሕኩም ኹም ሕዚ እውን ዓብዪ ስራሕ ክትሰርሑ ያው ዓብዪ ትፅቢት እዩ ዝገብር ህዝቢ ትግራይ ከም ትሪእዎ ዘለኹም ኣብ ትግራይ ዘንፀላሉ ዘሎ ኩነታት ካብ መዓልቲ ናብ መዓልቲ እና ሪል እናኾነ እዩ ዝመፅእ ዘሎ አብይ አሕመድን ጀነራላቱን ድማ ንጹር ዝኾነ ኮማንድ እዩ ዘለዎም መቀለ ሄደህ ሴራ ሰርተህ ዶልተህ ህዝብ አደናግረህ በዘረኝነት ቀስቅሰህ ሰራዊቱን አፍርሰህ የመጨረሻው የዚህ ሀገር ምሽግ ሰሜን እዝ ነው ብለህ ሰሜን እዝን ማፈራረስ በጣም ክህደት ነው። ከኔ ጋር የበሉ ጀነራሎች አሉ። ከኔ ጋር ጓደኛ የነበሩ ጀነራሎች አሉ። በክፉ ቀን ስንረዳዳ የነበሩ ጓደኞች አሉ። በአንድ ጊዜ ተገልብጠው ጠላት ሆኑ። ማላይ ኢትዮጵያ ላይ ያን ጊዜ እኮ 2013 እኮ ረዳዳ የነበሩ ስለዚህ ኣብ ልዕሊ መራሕቲ ናይ ትግራይ መራሕቲ ጀነራላት ናይ ትግራይ ንጹር ዝኾነ ጽልኢ ንዓታቶም ካብ ህዝቢ ትግራይ ንምፍላይ ካብ ሰራዊት ትግራይ ንምፍላይ ብፍላይ ድማ ነቲ ኣብዚ ቀረባ እዋን ዝረአ ዘሎ እዚ ወታደራዊ ዓቕሚ ናይ ትግራይ ወታደራዊ ዓቕሚ ብኩሉ መንገዲ ዝረአ ዘሎ ሰፊሕ ዝኾነ አንጻሩ ፕሮፓጋንዳ እዮም ዝገብሩ ዘለው እዚ ኸ እንታይ ዘርኢ ዘሎ ፍርሂ ስለ ዘለዎም ትግራይ ወታደራዊ ዓቕምናታ ብፍላይ ምስ ሻዕብያ ርክብ ኣለዎም ሻዕብያ ይደሰልጥኖም ዘሎ መንግስቲ ኤርትራ ሰራዊት ናይ ኤርትራ ብፍላይ ነቲ ኣብ ሱዳን ዘሎ ኣርሚ ሰብዓ ዝበሃል ዘሎ ዲኒ ካልእ ናይ ሻዕብያ ሓይሊ ይደሰልጥኖም ዘሎ ብሻዕብያ እዮም ዝምልመሉ ዘለው ዝብል ዘረባ ኣብ ርእሶም ብዙሕ ቦታ እዩ ዘለዎ ስለዚ ሻዕብያ እንድሕር ኣትይዋ እታ ጉዳይ ብፍላይ ህወሓት ተደምሮ ሻዕብያ ዝብል ንዓታቶም ኣብ ዲኤንኤ ናቶም ኣብ ሳይኮሎጂ ናቶም ሳይኪ ናቶም ራዕዲ ዝፈጥረሎም 1991 እዩ ዘዘክሮም እዞም ክልተ ሓይልታት ብሓደ ተኮይኖም መትሓዚ የብሎምን ብፍጹም ጠጠው ከነብሎም ኣይንኽእልና ኣይኮነም ብሓደ ኮይኖም ህወሓት በይኑ ጠጠው ከብሎ ኣይክእሉን እዮም ኣብዚ ሕጂ ማለት እዩ ስለምንታይ ህወሓት ቅድሚ ሕጂ ጠጠው ዝበሎ ደበሎ ናይ ኤርትራ ሰራዊት ምዃኑ ባዕሎም ነጊሮም እዮም ስለዚ ሰራዊት ናይ ትግራይ ወይ እውን ሓይሊ ናይ ትግራይ ናብኣቶም ገፁ ኣቕኒዑ ከም ዘሎ ይፈልጡ እዮም ኣሜሪካ መፂኣ ከተትሕኖም ኣይኮነትን ራሻ መፂኣ ከተትሕኖም ኣይኮነትን ኣምሓራ መፂኡ ከትሕኖም ኣይኮነን ፋኖ ንባዕሉ ንዓታቶም ክሓርም እዩ ዝደሊ ዘሎ ፅምዶ ድማ ብኩሉ መንገዲ እናተኣሳሰረ ይኸይድ ኣሎ if you didn't believe me ኣብዚ ረይዎ ትግራይ ንባዕሉ እቲ ናብ ኣምሓራ ዝነበረ ምትፍናን ገዲፉ ናብኦም ያተኪሩ ዘሎ ስምዑ ኣብዚ ኣብ መንጎ ህዝቢ ኤርትራን ተጀሚሩ ዘሎ ሕውነታዊ ርክብ ወገን ጊዜያዊ ምሕዳር ይኹን ወገን ሕወሓት ይኹን ካልኦት ዝምልከቶም ኣካላት ንሕና ብኣዋጅ ደግፍና ኢና ብግልጽ ማለት እዩ ደግፍና ኢና ክድገፍ ዘለዎ እውን ስለ ዝኾነ ማለት እዩ ኦኬ እዚ ኣብዚ እኒሀ ርክብ ጥራሕ ምስ ኤርትራን ትግራይ እንዲ ይኸውን ዘለዎ ህዝቢ ትግራይ ዕድል እንተረኺቡ ምስ ኣምሓራ ምስ ህዝቢ ኣምሓራ ርክብ ይደሊ ምስ ህዝቢ ሱዳን ርክብ ይደሊ ምስ ህዝቢ ዓፋር ርክብ ይደሊ ምስ ህዝቢ ኣገው ርክብ ይደሊ ምስ ህዝቢ ቅማንት ርክብ ይደሊ ኣብዛ ከባቢ ምስ ዘለዉ ህዝብታት ልዕሊ ኩሉ እዞም ህዝብታት እዚኣቶም ርክብ ይደሊ ምክንያቱ ኣብ መንጎ ህዝብታት ዝፍጠር ሕውነታዊ ርክብ ኣብ መንጎ ህዝብታት ዝህሉ ሰላማዊ ርክብ ነቶም ፖለቲካዊ ሓይልታት ይገርሖም እዩ ስርዓት የትሕዞም እዩ እዞም ህዝብታት እዚኣቶም ሕውነታዊን ሰላማውን ርክባቶም ከጠናኽሩ እንተኽኢሎም ኣብዞም ህዝብታት እዚኣቶም ዘለዉ ፖለቲካዊ ሓይልታት ብቐሊሉ ናብ ዘይተደለየ ጎንፂ ክኣትዩ ኣይኽእሉን ኢልና ኢና ንኣምን ኣብ መንጎ ህዝቢ ትግራይን ኣብ መንጎ ህዝቢ ኤርትራን ተጀሚሩ ዘሎ ሕውነታዊ ርክብ ወገን ጊዜያዊ ምሕዳር ይኹን ወገን ከምዚ ንሪያ ዘለና ኢና እዚ ዝርእይዎ ዘለው እዚ ንዓታቶም ንዓና ፅምዶ ዝረአየና ዘሎ ኣብ መንጎ ህዝቢ ኣብ መንጎ ስፖርተኛታት ኣብ መንጎ መስኪን ህዝቢ ኣብ ጎደቦታ ዘሎ ብፍላይ እዚ ከተማ ዓድዋ ምስ ከተማ መደፈራ ዝገበርዎ ርክብ እዚ ንኣቢ ሲቪል እዮም ዝራኸቡ ዘለው ተራ ህዝቢ ዝራኸብ ዘሎ ንዓታቶም ግን መርዲ እዚ ምክንያቱ ናይዚ ክልተ ኣብ ሰሜን ዘሎ ህዝቢ ኣብ ፅልኢ ናቶም እንዳዮም ክነብሩ ዝኽእሉ እምበር እዚ ክልተ ህዝቢ እዚ ምስ ኣምሓራ ወሲኽካ ሓድነት ተፈጢሩ ምስ ዓፋር ወሲኽካ ሓድነት ተፈጢሩ ኦሮሞማ ዝበሃል ናይ ኣብይ ኣሕመድ ዕንደራን ዳንኬራን ቦታ ክህልዎ ኣይኮነን ኣብ ሓፂር ግዜ ድማ ከንቆልቆል ምዃኑ ኢና ንርኢ ዘለና ናይ ብሓቂ ዘገርም መድረኽ ኢና ንርኢ ዘለና እቲ ኩነታት ድማ ካብቲ ንሳቶም ዝፅበይዎን ዝሓልምዎን ዝነበሩ ብዝቐልጠፈ መንገዲ ይቕየረሎም ስለ ዘሎ ነዚ ኩነታት እዚ ኣወል ድማ ወሲኹ ቤላ ገይሩ ሓቲምሎም ኣሎ ብዚ ማለት ይስምዕዎ ወግዕ ስድራ ወዳሓው ቦይ
ስርዓት በሻሻ ኣብትንባይቶ ሃገሩ ዘስምዑ ህለውለው ጽውጽዋይ ምንጋር ኣብዚሕ ነይሩ ጽውጽዋይ ብዛዕባ ምዕባለ ኢትዮጵያ ጽውጽዋይ ብዛዕባ ባሕሪ ኤርትራ ጽውጽዋይ ብዛዕባ ዓጋዘን ብዛዕባ ሓርማዝን ኣንበሳን ካልኦት እንስሳታትን ስለምንታይ እዩ ናይ ቀዳማይ ክፍሊ ጽውጽዋይ ንኣባላት ባይቶ ዝነግሮም ነቲ ኩሉ ሰብ ዝፈልጦ ጽውጽዋይ በዓል ኣንበሳኸ እዞም ኣባላት ባይቶ ልክዕ ከም ታት ምስለቆም ተኣኪቦም ፀሓይ ንጎወፅለው ነበሩ ብዕላል ዕላልካ ብዛዕባ ደቆም ተህዲድን ጉራን ይጅምሩ ወኻርያ ተራ ምስ በፅሐ ኣነ ደቀይ ብዙሓት እዮም ኣብ ሓደ እዋን ካብ 5 ክሳብ 6 ተወልድ ዕድለኛ ክትብል ብምክሕ ትዛረብ ብኡ ድማ ናብታ ኣብ ትሕቲ ገረባ ፅሊላ ስቂላ ክትዕዘብ ዝፀንሐት ዋዕሮ ወይ ኣንስተይቲ እንበሳ ጥምት ኣቢላ ዋዕሮ ዳ እንታይ ክስቂልኪ ክንደይ ዲ ክትወልዲ ክትብል تحت وعرو رقيلا حدا يزولد كتب الملست ويو خاريا باشك على هو مسكنيتي بقى وينك حدا ترى بعلا انا معتنا ولد الناس نسخ حدا قد رخيبكي تبلا ويو رقيت وعرو حجون برقات وحكخي حدا يزولد قنام بسايو كتب الملست الله يبال دمسن قرا زيادة زربا وخاريا شدش مولادا برك نقرا يكونن تفطرنا تايو أمبساقن حادق زيادة ورد لك تازانتا أمبسات رادي يكونس حرماز ونزبلوي حرماز حادق زي كولد نبزو حوارح تصبيو كم تولد حرماز يتنقر قن ولادا كولد كلدما مريت حافن تبيل اغرو مريت قد زغل انسساي نابلت بحفشا ببزح من قديم زمسلوا exactly እቲ መልእኽትናቱ ድማ እንታይ ምዃኑ ንማንም ሰብ ንጹር እዩ ስለዚ ንሪኦ ዘለና ነጎድጓድ እቲ ቃላትን እቲ ኣካይዳን እቲ ስልትን እንታይ ከም ዝመስል ብኩሉ መንገዲ ንሪኦ ኣለና ጽምዶ ድማ ነጎድጓድናቱ ራዕዲ ክፈጥር ንሪኦ ኣለና ብሓፈሻ ኣብይ ኣሕመድ ከይተጀመረ እቲ ኩነታት ክድህሎ ጀሚሩ ኣሎ እዚኣ ጥራይ ርኢና ክንሓልፍ ኢና ኣብ ትግራይ ሪፈረንደም ምግባር ብቐጥታ ውዕሊ ፕሪቶሪያ ዝጥሕስ እዩ ንምንታይ በል ريفرندم زكايت تقرأي منجست خلوها خلي هذا لنا منجست جزاو منجست ريفرندم كايت زغل حقاو كاباسيتي يولي حاجة خلاي تقرأي هزبات وتينو ريفرندم كتقبر أي تغلب سالساي إتيا ويتبقى عب تقرأي سعد كان زئتو سكواد عمل لا تقرأي زمدوم بب درجو أبسل استغفال يوم زياتهم حزب تقرأي خفلتهم اللوو مريحنا تقرأي قنفليتومي تعانا بتعامز حق سنة تاي مصيلكا ملا حزبنا ون أوز عون زلو خفلتهم سئلنا زودقنا أيقونان تعزز النهاية مسموس كم هاجر غيرنا عرسنا سلا نقصر نمنتها إبوت درجة نسون قدمت زين سقوم أيفلتون ديوم نيرم تمريحنا تأوزنا ورو سرح يدليو لا فدلاي سلازغون يوم تقرأي ناي مفراس نعب ناي مقسقاس عمص ناي مقسقاس تقرأي ناي مفراس سلطنا يم سلطينو كاوشتن كابدغن of course ጻድቃን ይኹን ካልኦት ሓይልታትና ኣብ ምስ ዓቢ ወጊኖም ዘለው እንኮላይ ተሳምራዶ ወላ ኣሞራዲ ወላ ወኻርያ ዝበሃል ንሱውን እንተኾነ ኣብ ጎና ኣብ ኮይኑ ንኤርትራ ሓንሳብ ስርዓት ክቕይር ሓንሳብ ከም ዝኽገብር ይብላሎ ሓደ ኣብ ዝውን ኣሎ ለንቀነ ኣብ ዝተፈላለየ መንገዲ ደምፅዎ ዘለው ምክንያቱ ንኣቢ ምስ ዓቢ ደው ዝበለሎም እንተደይ ተዛሪቡ ግዚኡ ኣኺሉ ማለት እዩ ነጌታቸው በስልጣን ያሉ ሶስት የስልጣን ማዕከላት ነበሩ ጊዜው የህወሓት የጦር አዛዦች በራሳቸው ታጣቂዎች ላይ እና ብዙ ተጠቅመው ነው የሚወጡት በጦርነት ስራም ቢሆን ከጦርነት ውጭ ሌላ ስራ እንሰራለን ብለው አያስቡም ነገሮችን በፖለቲካ መፍትሄ ሊያገኙ አይፈልጉም ሌላው ደግሞ በተጠያቂነትም ይሰጋሉ እንጠይቃለን የሚል ስጋትም አላቸው ስለዚህ ወደ ጦር كم تري ورد لهم بعال زيل كلهم تم مساب زلوا زكالهم نجار يوم بروباغندا خبرونا عبنا مدحان كل عينة فتنتاتن هك أنا تاتني جبرالو تي بوجن تجرايز جبر زلوا تدرامكس أسات زك مسل كله بوجن تي نايت أمدوا كايدا دما مملي سنة حيل عبز خدول زلوا تي زت بيوم زلوا بده ناتر يوم يخيس زلوا they have to really vent كل عينة ستوريز كفتر لهم كل عينة كايدا كسرحوا كخلوا لهم أما وداتا نبنا يرتراجع سكسجري بزي أسكني جمر
map. The map taught me a lot. It's amazing how the physical map, not political map, the physical map, how much it can teach you. I looked at the region around, and one thing that came to me immediately, given where Eritrea is, Maldives. Yeah. If I think about Maldives, the size of the Maldives, the location of the Maldives managed to create, if you say that word to an Englishman, okay, or an English woman, Maldives, they would think about it as a resort. The paradise, yes. استري وزلهم إسرائيلاويو بزخانة مزيهم كينهم تزاربو زلو دما بزعبا إيرتران تزاربو زلو بزعبا كارتان إيرتران بزعبا جغرافنا إيرتران كزارب تخينه نزي إيرترا كتمت كلها قدامي تسلي فيزيكال ماب ناتاك روخلقو أبرسيك الجلز بلان انتايلو مالديفز مالتنا أمريت كلها جنة ويون بارادايز بوز مساليو expensive ناي vacation resort زركبو هبتاماتن سبحبتن سبسقان رخوباتن زخدوه بوتايو دسيتاتيو إيرترا بقليلو انت تسريح الله مالديفز كتكون تخليها مخنياتو دسيتاتنا ترايوه مينلاند اللوا سفيع بعبد بحر اللوا نابت بوتاتك موصو زخلو زيغاتا دما بغربا نوع كيلومترات كيت كازا يكون بغربا كموصو زخلو عقم زلوم ገንዘብ زلوم كاب أوروبا رحوق أيكونان كاب عرب رحوق أيكونان كاب كل عالم رحوق أيكونان زبالة أفدق بحر لنا أمين إسرائيلاوي نسو بخالي تمتالو نيرترا شح جزيز قبرو فتنا دما إزيز الرأيهم زلو نقر سبا زلومي سلازي إيرترا فتاونس على أنز مسكر الله كل زبهقا كل يزخونة عدل تزلو هقريا يزخب لكم كله أبكرسي مريتنا نبحنا زلو ندادي يخون غاز ويون ورق يخون بوتاش ويون كال معدنات يقول لهم نسونا لنا أبني اللي يقول جغرافيكا كمامتاناتنا استراتيجيكا ونبلت راي ديكونه دهلاك رايوه كنا يزت زاري بكمي الكباب دهلاك راي بما ينزق صار دسيتات هذا بقليلو ريزورتس كوينو سبات كأب جنات كم زنبرو زلو غيرهم كنبرو وزخلو تسريح مالتي لذي إيرتراوي أبدأ زلها من البعض كالوت كقبرو لنا تزي كالو منقص إيرترا دقة زلو سبات عقمتاتهم أواسيبهم هذا كوربوريشن أقيمهم هذا تكال أقيمهم I really hope كم زكن حسب نزل ريزورت سزي إيرتراوين بحنتي أورجانيزيشن أقيمهم نفس وكف إيرتراو جنزوب أقيمو نتج كابيتال أكيبنا كالوت وزاتنياتات إنفسترس مسانا قينهم كم بارتنرز قينهم إيرتراوين زرب حلو كالو زي قطعة دم زرب حلو لعلو كل دم قط أبا حجرنا زرب حلو من قدك فتر إزي نجوهم مشيتن كزرب لزق باي نحجي أمباسادور صوفيا تصفى مريم تزاري بها دحلاك نبينا كل سنغافور يتخونينا سلازي سنغافور أكن دحلاك زخون بوتا ناي كباب 500 بليون زتمن قطبا كهنصو خلو نحنا عبد الحلاك ترى 1 بليون زتمن قطبا كن هنصو له زي نخل من قد يلن عسب حسبو اكسبنسيف ريل استيت عسب نبينو كنديك اتاويتات قبر زغلي سلازي إيرتراوي زي قدس قد مغلطه معات مسوديكم يزرارم نيرم صعب ودي إيرترا أب جوجل أتي خاطر يا حبريتان وعي تسمع دخا هجريا زي ما عبلت هجريا كلها خلو بقمت على بوبا يبلونيري إيرترا حتام هجريا حتام على دماء أبكرسا زلوا وركن كالن ده يكونه كل تهجر كل حبتيا إيرترا وين 4 مليون ده رخينهم 4 مليون 100 مليون زخون هفت زلوا هجريا بيبنا دماء نوص أي كبر سنة أبكبس زلوا ده أبقول لا زلوا ده باز زلوا ده أبقلوا ده نو 4 مليون 5 مليون ده رخين كا 5 مليون 100 مليون ترانكويلو كان برزق الهبت له هذا هاجر زيا تريفلتو لي حجي نزيا قصال خزاربكم نعطي تمليد دما دبوصاتنياتات كمصونا زي كون حنت كامباني كمزا ناي قيح بحر تبحال قيح بحر كوربوريشن تبحال حنت ناي إيرتراويان كله بعقمو إنفست قبر الله زغل فان بعقمو دما فاند قبر الله زغل 100 مليون دينا خنواص 300 مليون دينا خنواص تجنزبتي كم حنت تكال كوينو تعاصيرو حنت دسيدي نقال إنفست نقبر كالي دما كالي فاند غيركا وركن موصع دي ندادن موصع يخون إيرتراويان دما مسكال وصاتنياتات كن منغستي تراي ديكون حزب إيرتراون هابتي إنفستمنت إيدو يتيو كرب حلو زغل منقدي I wish منغستي إيرترا نعوم بزعبا زين الزرارم دزبلنا I would book my flight صباح ولا لومي سلمتاي بزعبا إيرترا معباليا بزربات تراي ديكون سبتاك بار كنقبر كن الزرارب بايتاك فترالو إذا خاص الكابيتو بنا بقلن تراي ديكون سي I know قال يوم منغستي إيرترا غيت كان تزارب نو أنا خيدا بيت صفات كده كزارب أي محرر ليني كمان سلمتاي نايكم درجة سبزة اللي مسبايكم كنت من سير تراجع نقول لي إيرترا وزع عدم كونفرنس تاسويعو كم حدا زيجا نص زيجا
كيده حسابي كبخل كسمع كاي غلمبر انا خيده نمنجست كماخر فلطت كب ويون حبريتا تاتيبه نمنجست كامن كندو درجه زلن سباي كونكون انا حدا سبي تحد درجه زلن سد ما ذلك حالوتون هيكونكون جن እቲ ሓሳበይ ምስ ናይ ብዙሓት ኤርትራውያን ሓሳባት ብሓደ ኮይና ኩልና ክንረብሓሉ ንኽእል ደገ ኣብ ውሽጢ ዘለውን ደገ ዘለውን ክረብሕሉ ዝኽእሉ ኣብ ክንዲ ፀዓዱን ቻይናውያንን ዓረብን ዝረብሕሉ ንኣብነት ኣብ ዳህላክ ቀጠራት እዮም ኣለው ናይ ክንደ ቢልዮናት ኢንቨስት ገይሮም ነይሮም ኢልና ኢና እዚ ወላ እኳ ተደይ ተረዳድኡ ክሳብ ሕጂ ድማ ቤት ፍርዲ ይኸሱና እንተለው ኤርትራውያን ምስ ካልኦት ናይ ወፃኢ ኢንቨስተርስ ኮይኖም ክረብሕሉ ዝኽእሉ መንገዲ ዲስካስ ክንገብር ክንክእል ኣለና እምበር ብዓቕምና ይንኽእሎም ክትብሉ ትኽእሉ ኢኹም ሹር ንባፅእ ዲና ክንልምዕ ዓሰብ ዲና ክንልምዕ ኤርትራውያን ገለ ክፋልክ ከምቲ ኤምናኮ ዝብል ናይ መንግስቲ ኤርትራ ዘሎ ናይ ኤርትራውያን ዜጋታት ድማ ብዓቕሞም ኣብቲ ኢንቨስትመንት ንክኣቱ መንግስቲ ፕሮግራማት እንተዝገብር ናይ ብሓቂ ሰናይ ምኾነ ክንደይ ምሳይ ትሰማምዑ ኣለኹም ኣብዚ ሓሳብ እዚ ሓደ መዓልቲ ከምኡ ቀጠልያ መብራህቲ ምስ መፅእ ኣነ ክነግረኩም እየ እቶም ምሳይ ክትሳተፉ ትደልዩ ድማ ናትኩም ሓሳብን ርእቶን ፀሓፉ ጌጋ እንተለኒ ድማ ማኣረምታ ኣብ ታሕቲ ግለፉ ክብለኩም ይደሊ ኩሉ ግዜ እንታይ ክገብር እየ ዘለና ነቲ ዘሎ ኩነታት እናተጠቀምናሉ ክንከይድ ሓበሬታ እዞም ኣይሁዳውያን ንዓድና ብምንታይ ከም ዝጥምትዋ ብኸመይ ከም ዝርእይዋ ይነግሩና ኣለዉ ንሕና ድማ ነቲ ኩነታት ምዝምዞም ክንጥቀመሉን የዘኻኽረኩም ኣነ all sorts of boats, okay? And given where Eritrea is, simply climatically, right? It looks like a place that could be that. If it is safe, let's just say, and if infrastructure is built, it could turn into Maldives overnight, almost. Yeah. If there's if there are enough. ስለዚ ኤርትራ ናእሽቲ ነገራት ተቕርፂ ሰላምን ርግኣትን ዝኣክል ኢንቨስትመንት ተተገይሩላ ኣብ ሓንቲ ለይቲ ናብ ማልዲቭስ ክትቅየር ትኽእል እያ ናይ ከምኡ ድማ ማርኬት ክገብሩ ዝኽእሉ ነቲ ኩነቲ ብራንድ ክሃንፁልካ ዝኽእሉ እንተጌርካ እዩ ዝብለና ዘሎ ነቲ ምኽሪ ድማ ንቕበሎ ናይ ሎማ ርዕሲ ኣብዚ ጉዳይ ላይክ ግበሩ ሸር ግበሩ ርእቶኹምን ሓሳብኩምን ገለፁ እናበልኩ ብዙሓት ሰባት ንሃገርና ብኸመይ ከም ዝጥምትዋ ሰሚዕኩም ኣለኹም በዚያ ጌርና ግን ክንሰናበተኩም